ሰላማት ኩላትኩም ኤርትራውያን ኣብ ዘለኹሞ። ስመይ ሻም ገብርኤል ይበሃል፣ ኣብ ዓዲ እንግሊዝ ድማ እቕመጥ። ቅዋምና ሰረት ፍትሕን ህላዌናን ከነተግብሮ ድማ ኢና። ዓንቀጽ 12፣ ሃገራዊ ምክልኻልን ጸጥታን። ንኡስ ዓንቀጽ 1፣ ሓይልታት ምክልኻልን ጸጥታን ኤርትራ ንቅዋምን ብኡ መሰረት ንዝቐውም መንግስትን እሙናት ይኾኑን ይእዘዙን። ንኡስ ዓንቀጽ 2፣ ሓይልታት ምክልኻልን ጸጥታን ካብ ሕብረተሰብ ዘይተነጸሉ ኣፍረይትን ኣኽበርቲ ህዝብን ክኾኑ ኣለዎም። ንኡስ ዓንቀጽ 3፣ ሓይልታት ምክልኻልን ጸጥታን ብሕጊ ዝግዝኡ ተሓተትን ብቑዓትን ክኾኑ ኣለዎም። ንኡስ ዓንቀጽ 4፣ ምክልኻልን ጸጥታን ኤርትራ ኣብ ህዝብን ተሳትፎኡን እተመስረተ እዩ። ኣብ ኤርትራና ዘይቅዋማዊ ስርዓት ስለ ዘየድልየና፣ እዚ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ክንተክል ይግብኣና። የቐንየልና።